ሓጺር ዛንታ ብዕድል ከይትጻወት ሜሪ። ጸሓፊ ፍትዊ ስምዖን ወዲ ቁስሙ። ናብቲ ዛንታ ቅድሚ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ከብለኩም ሰናይ ምክትታል። ካብ ጨርሒ ተበጊሰ ንዕዳጋ ሓሙስ ብምውራድ ከም እንደገና ንኣባ ሻውል ብምኻድ ኣብ እንዳ ስዋ ዮዲት ኮፍ ኢለ ስዋይ ክሰቲ እየ ዝጀመርኩ። ነቲ ዋዕዋዕ ዝብል ዝነበረ ሙዚቃ እንዳስተማቐርኩ፣ ምለሊኸይ እንዳምላእኹ፣ እንዳሰተኹ ንመስተ ተተሓዝክዎ። ኣብ ጸጋመይ ኢደይ ዝነበረት ሰዓት ብዓይነይ ብምጥማት፣ ልክዕ ሰዓት 1:30 ኮይና ምስ ረኣኽዋ፣ ሕሳበይ ብምኽፋል ሕቖይ ሂበያ ቻው ድማ በልክዋ። ካብ እንዳ ስዋ ምስ ወጻኹ፣ ንጸጋም ብምጥዋይ ከም እንደገና ንየማን ብምዕጻፍ፣ ንካርሸሊ ብምሕላፍ፣ ኣብ ቤት መግቢ ዳንግሽ ኮፍ ዝበልኩ። ነታ ብስዋ ዕግርግር ኣትይዋ ዝነበረት ከብደይ ዝግ ንኽትብል ሓንቲ ጠለብ እየ ዝኣዘዝኩ። ምግቢ ዝኣዘዝክዎ ሰዓታ ኣኺላ ደበኽ በለት። መስተ ሰትየ ብምንባረይ ተቐላጢፈ እየ ኢደይ ሰዲደ ንምብላዕ ሃነፍነፍ ዝበልኩ። ሰለስተ ኩላሶ ምስ በላዕኹ ድማ ክሳደይ ሃንደበት ንየማን ዕጽፍ ዘበልክዎ። ሓንቲ ኣዝያ ጽብቕቲ ጎርዞ ርእይ ከብላን ፍሽኽታ ክትሰደለይን ሓንቲ ኾና። ንገለ ሰከንድታት ስቕ ኢለ ዝረኣኽዋ። ብየማነይ ኢደይ ገይረ ድማ ንዒ ንቐደም በሊ በልክዋ። እታ ጓል ሄዋን ካብቲ ዝነበረቶ ኩርሲ ብቕልጡፍ ብምትሳእ ኣብ ጥቓይ መጺኣ ኩርሲ ስሒባ ኮፍ ዝበለት። ብየዒንተይ ገይረ ኩሉ ኣካላታ ዳህሰስክዎ። በቃ ዝወጻ የብላን። ኣዒንታ ፍሩያት፣ ምዕጉርታ ምዕጉርቲ፣ ከንፈራ ልስሉሳት፣ ጨጉራ ነዊሕ። በቃ ዝወጻ የብላን። ሰላምታ ብምልውዋጥ ሌላና ብፍሽኽታ እዩ ዝፈለመ። እሞ ንቐደም በሊ ሃየ ንብላዕ፣ ዕላልና ዳሕራይ ይኾነልና ኢለ ጉዳይ መኣደይ ገበርኩ። በቃ ብመልክዓ ተመሲጠ ምብላዕ ኣቋሪጸ። ሕብርታት ቆርበታ ክርኢ እንድየ ዝበልኩ። ወያ ጎርዞ ጥሜት ነይርዋ እዩ መስለኒ፣ ነዚ ምግቢ ሓንሳብ ኣየጽንሐቶን። እሞ ጸጊብና ዲና ዋላስ ክንውስኽ እየ ዝበልክዋ። ፍሩያት ኣዒንታ ገይራ እናጠመተት፣ በቃ ይኣኽለኒ፣ ኣነስ ጸጊበ እየ፣ ንስኻ እምበር ዝሓወይ ኣይበላዕኻን ኢላትኒ። እሞ ስምና ዶ ንላለ ኢለ ባዕለይ ዘረባ ዝኸፈትኩላ፣ ነቲ ጽቡቕ ሰውነታ መፈተሺ ክኾነኒ ኢለ ነታ ቀዳመይቲ ሕቶይ ዝደርበኹላ። ርእሳ ብምንቕናቕ፣ ኣነ ሜሪ ይበሃል፣ ገዛውተይ ድማ ጸጸራት እዩ። ግን ካብ ባልዋ እየ መጽየ። ዋው፣ ጽቡቕ ሹም ኣለኪ። ኣነ ድማ ክስቶ ይበሃል ኢለ ብምልላይ ቴሌፎነይ ብምሃብ ደውልለይ ኢለያ ንገዛይ ኣምራሕኹ። ልክዕ ከባቢ ሰዓት 10 ናይ ለይቲ ኣቢሉ እዩ ነይሩ። ኣብታ ምውቕቲ ቤተይ እግረይ ዘርጊሐ ኣፍ ልበይ ንፍርናሽ ብምጥማት ደቂሰ እንተለኹ ቴሌፎነይ ድምጺ ሃበት። ካብ ናይ ቻርጂ ኣውጺአ ኣብ እዝነይ ብምቕራብ ሄሎ ክብል ኣልዐልኩዋ። ምቁረይ ኣበይ ደኣ ኣለኻ ዝብል ሕቶ ዝመጸኒ። ሄሎ መን ኢኺ? ኣይፈለጥኩኽን ዘለኹ ጽብቕቲ። ዳግማይ ተወከስኩዋ። ኣነ ሜሪ እየ። ናይ ግድን ይጽበየካ ስለ ዘለኹ ኣብ ህድሞና ምጸኒ ሕጂ ኢላ ቴሌፎን ኣጥፈአታ። ብልበይ እንታይ ኮን ኮይና ኢለ ቱታይ ኣውጺአ ጁኑሰይ ብምቕያር ብተብተብ እየ ኣብቲ ቦታ ዝበጻሕኩ። ቴሌፎን ካብ ጁባይ ኣውጺአ ብምድዋል ናብቲ ዘለኽዎ ቦታ ንኽትመጸኒ እየ ዝተዛረብክዋ። ናይ ቁሩብ ሜትሮታት ካብቲ ዝነበረቶ ቦታ ምስ ወጸት፣ ሓጺር ክዳን ገይራ ሰንከልከል ክትብል ርእየያ። ቀልጢፈ ናብኣ ብምቕራብ ድማ፣ እንታይ ደኣ ናይ ደሓን ኣብዚ ቦታ? ላላ ደሓን እየ፣ ሕጂ ግን ክጋብዘካ ደልየ ኣለኹ ኢላ ብኢደይ ወጢጣ ኣእተወትኒ። ብሓደ ጸግዒ ኮፍ ብማል ሰለስተ ቢራ ኣዚዛ ኮፍ ዝበለት። መቸም ናይ ህድሞና ህይወት ዝፈልጥ ሰብ ክቱር ሳዕስዒትን ዲስኮን ፍልይ ዝበለ እዩ። ኩሉ ነገር ተጻዊረ ክሳብ ሰዓት 3 ኮፍ በልኩ። ሜሪ ካብቲ ዋዕዋዕ ዝነበሮ ሳዕስዒት ብምውጻእ ናባይ መጺኣ ኮፍ በለት። ኩሉ ነገር ጋን ኮነኒ። ንሜሪ ከምኡ ህይወት ኣለዋ ኢልካ ክትኣምን ፍጹም ኣይትኽእልን ኢኻ። ድሕሪ ገለ ደቓይቕ ወይተር ብምምጻእ "ሂሳብ ዶ ክትበኒ?" ኢላ ተወከሰትኒ። ኦኬ፣ ጸገም የለን። 75 ድዩ ሓቀይ? ወይ ወይተር፣ እዋ እንታይ ትብል ወደይ? 800 እምበር ኢላ ደርጉሐትለይ። ልበይ ብሓንሳብ ሰንበደ። ንጸጋም ገጸይ ብምባል "ኣንቲ ሜሪ፣ ክንደይ ድዩ ሕሳብ?" ኢለ ብትሑት ልሳነይ ዝተደሃኽዋ። "እንታይ ድዩ መስሉካ ኣሙረይ? ምሸለካ ልቓሕ ነይሩኒ። ብኸምኡ እኮ እየ ደዊለልካ" ኢላ ኣድራጋ ተዛረበትኒ። መቸም ዘይግበር የለን ኢለ ሕሳብ ከፊለላ ንገዛይ ንክኸይድ ብሩኽ ምሸት ኢለያ ፊት ፋጌና ጠጠው ዝበልኩ። ሜሪ ድሕሪ ገለ ደቓይቕ ምስ ሓደ ዓብዪ ሰብኣይ ተሓቋቒፋ ኣብ ታክሲ ክትድይብ ብዓይነይ ረኣኽዋ። ክሳደይ ብምንቕናቕ ኩሉ ነገር ገረመኒ። ነታ ጸልማት ምሸት ድማ ጉዕዘይ ንሰምበል ተተሓዝክዎ። ድሕሪ ሰሙን ኣቢሉ ኩነታታ ክፈልጥ ኢለ ቴሌፎን ብምድዋል ኣብ ባር መሪሕ ቆጸራ ሓዝና። ከምቲ ልሙድ ድማ ቆጸራይ ብምኽባር ኣብ ሰዓተይ ተረኸብኩ። ሜሪ እውን ናይ 10 ደቓይቕ ደንጉያ ናብ ናይ ቆጸራ ሰዓት ደባኽ በለት። ናይ ሰሙን ምፍልላይ ናፍቆት ብምውጻእ ናብቲ ኣገዳሲ ሕቶይ ኣተኹ። "ስምዕኒ ሜሪ ሓፍተይ" ክብል እውን ዘረባይ ጀመርኩ። "ስምዕኒ ሜሪ ሓፍተይ፣ ሎሚ ብኣገዳሲ ጉዳይ እየ ጸዊዐኪ።" "እዋይ፣ ናይ ደሓን ግን ሶሪ ደኣ እምበር ቢራ ዶ እንዳሰተና ክነዕልል?" ሙሉእ ኮንፊደንስ ጌራ እያ ዝተዛረበትኒ። ንድሌታታ ክኾልፍ ስለ ዘይደለኹ ንዝበለቶ ብምእዛዝ ኣብ ቅድሜና ቢራ ጌርና ዕላልና ፈለምናዮ። ኣዒንተይ ብጽባቐኣ ተመሲጡ ጨና ነብሳ ጌራቶ ዝነበረት ብምሽታት ኣፍንጫይ ብምስትንፋስ ከስተማቕራ እየ ዝኸኣልኩ። ኣፈይ ከፊተ ዘረባይ ብምፍላም፣ "ሜሪ ሓፍተይ፣ ኣነ ብጣዕሚ እየ ዝፈትወኪ። እንታይ ከብለኪ ደልየ ይመስለኪ? ቅድሚ ሰሙን ኣቢሉ ኣብ ህድሞና ተራኺብና ነይርና። ትዝክርዮ ዶ?" ርእሳ ብምንቕናቕ እወ ዝብል ምልክት እያ ዝሃበትኒ። "ንስኺ ንእሽተይን ጽብቕትን ጓል ሄዋን ኢኺ፣ ግና ኣብ ዘይተደለየ ነገር ትወድቂ ኣለኺ። ነዚ ኩነታት እናረኣኹ ድማ ኢደይ ኣጣሚረ ኣይርእየክን እየ። ነዚ ህይወት እዚ መዓስ ኢኺ ጀሚርክዮ?" ክብል ሕቶይ ጀመርኩላ። ኡፍ፣ ኣታ እንታይ ጌረካ እየ ተዋጥረኒ። ኢዳ ኣብ ርእሳ ብምግባር ኣብ ክቱር ሓሳብ ኣተወት። ብጸጋማይ ኢዳ ንብኬራ ኣትሪራ ብምሓዝ ሰለስተ ግዘ ሻት ገበረት ቢራ። ኣዒንታ ናባይ ብምጥማት ዕላላ ፈለመት። "ኣነ ከምቲ ቅድሚ ሕዚ ዝገለጽኩልካ ኣብ ባልዋ እየ ተወሊደ። ምስ ሓትነይ ድማ ክሳብ ሻምናይ ክፍሊ ተማሂረ። ሓትነይ ብጣዕሚ ለዋህ እያ። እንተ ኣኮታተይ ግን ሓያላት እዮም።" ኣብ መንጎ ዘረባኣ ብምእታው፣ "እዋይ፣ ማማኽን ባባኽን ገዲፍኪ ምስ ሓትነኺ ተቐሚጥኪ ማለት ድዩ?" ክብል ሓተትክዋ። ክሳዳ ንታሕቲ ብምምዕዳው ንገለ ደቓይቕ ስቕ ኢላ ብምጽናሕ፣ ብሌን ኣዒንታ ናባይ ገጻ ዘወረተን። ብልበይ ብጣዕሚ ሰንበድኩ። ከም ፈለግ ዝውሕዝ ንብዓታ፣ ነቲ ስዒምካ ዘይጽገብ ምዕጉርታ ጠሓሒሶም፣ ነቲ ልስሉስ ከናፍራ ብምሕላፍ፣ ኣብ ጣውላ ባር መሪሕ ከዕርፍ እየ ዝተዓዘብኩ። ካብታ ዝነበርክዋ ጣውላ ሓፍ ኢለ ድማ ናብኣ ገጸይ ብምቕራብ፣ ካብ ጁባይ ሶፍት ኣውጺአ ንብዓታ ደረስኩላ። ኢዳ ጨቢጠ ሕማቕ ነገር ተዛሪበ ከይከውን ኢለ ብልሳነይ ኣስተንፈስኩላ። ሜሪ ሓፍተይ ሶሪ፣ እንታይ ዶ ሕማቕ ተዛሪበያ? ኢላ ጎረረኣ ብምኽፋት። ወሪዱካ ንስኻ፣ ኣነስ ካሊአይ ዘኪረያ። ይቕሬታ ዝሓወይ፣ እንታይ መሲሉካ? ኣነ ጓል 11 ዓመት እንተለኹ እዩ ባባ ኣውቲስታ ስለ ዝነበረ ስርሑ፣ ማማ ድማ ብዓቕማ ኣብ ዝተፈላለዩ ስራሕቲ ትሰርሕ ነይራ። ኣብ ገዛና ባባ ኣብ ዝገሸሉ፣ ኣነ ትምህርቲ ኣብ ዝኸደሉ፣ ሓደ በዓል መኪና ቀጻሊ እዩ ዝመጽእ ነይሩ። ምግራመይ ብምውዳእ፣ እንታዋይ እዩ ክጽበያ ኣይከኣልኩን። ዘረባኣ ከምላ እንተይከኣልኩ፣ እንታዋይ እዩ ክብል ጠየቅኩዋ። ክንጸረለይ ደልየ ዳግማይ ብሕቶ መለስኩላ። ፍሽኽ ብማል፣ ኣቦታትና እንታይ እዮም ዝብልዎ? ውሽማ ድዩ ዝበሃል? ኢላ ብርቱዕ ትንፋስ ኣስተንፈሰት። ብድሕሪ እዚ ባባ ነዚ ኩነታት ምስ ሰምዐ ካብ መገሻ ብምምጻእ ኣብ ብርቱዕ ጎይቂ ኣተዉ። ማማ ቁሩብ ተሐይሎ ብምንባራ ኣብ ባእሲ ምስ ኣተዉ ብፍላጥ ድያ ዋላስ ብዘይፍላጥ መጉድኡ ቡን ጌራ ርእሱ ሓረመቶ። ኣነ ድማ ነዛ ገዛ ብኣውያት ደርጓሕኽዋ። እንታይ እሞ ይዓብስ፣ ሰብ ምስ ሞተ ብኽያት። ካብኡ ንማማ ሸይጣን ኮይና እያ ትረኣየኒ። ፖሊስ ናይቲ ከባቢ ዝነበሩ ድማ ነቲ ጉዳይ ብምጽራይ ንማማ ንሕልፈት ፈሪዶማ። ናይ ብሓቂ ካብ ጨካን ኣደየ ተወሊደ። ካብዚ ንደሓር ምስ ሓትነይ እንዳተቐመጥኩ እንተለኹ ኣኮታተይ ኣበሳጭዮምኒ። ናብዚ ዘለኽዎ ቦታ ድማ መጽየ። ኣብ ኣስመራ ምስ ኣተኹ ሰለስተ መዓልቲ ኣብ ሆቴል ብምሕዳር ምስ ሓንቲ ምስጋና ትበሃል ተላለየ። ምስኣ ድማ ኣብ ሓደ ባር እንዳሰራሕኹ ንሰለስተ ወርሒ ተቐሚጠ። ካብዚ ህይወት ኣስመራ ከስተማቕሮ ጀመርኩ። ካብዚ ህይወት ኣስመራ ከስተማቕሮ ጀመርኩ ማለት ሓደ ሓሳብ ኣብ ሓንጎለይ መጸኒ። እምቧዕ እንታይ ትብሊ? ብድሕሪ እዚኸ እንታይ ዝብል ሓሳብ ደኣ መጸልኪ? ክብል ናይ ሕጹጽ ሕቶ መሊሰ ሓተትኩዋ። በቃ ንነብሰይ መኒነያ። ኣብ ፈቐዶ ባራትን ዲስኮታትን ከምስ ጀሚረ። ኣብ ዓለም መቸም እቲ ቀንዲ ንህይወተይ መቐየሪ ክኾነኒ ኢለ ዝሓስቦ ገንዘብ እንተሒዘ ጥራሕ እዩ። ስለዚ ክሰርሕ ኣለኒ ማለት እዩ ኢለ ወሰንኩ። እወ ጽቡቕ ኣለኺ ሜሪ ሓፍተይ ኢለ ብዕላላ ብምምሳጥ ትም በልኩ። እንተ ኣብ ባር እንዳሰራሕኹ ዝወሰድክወን ደሞዝ ክዳውንተይ ብምግዛእ ንስርሐይ ሓደ ኢለ ጀመርክዎ። ቁሪ ኣስመራ ክትህረም መቸም ከቢድ እዩ። ኣነ ግን ቁሪ ዒፍዒፍታ ማይ እናሓረመኒ ክሰርሕ ተተሓዝክዎ። ድሕሪ ገለ ኣዋርሕ ድማ ለውጥታት ከምጽእ ጀመርኩ። ካብ ግዘ ናብ ግዘ እንዳበልኩ ድማ ክሳብዛ ዕለት ኣብቲ ዝበለጸ ገንዘብ ዘለዎ ስራሕ ኣለኹ ኢላ ዘረባኣ ዓጸወት። ኩሉ ነገር ዕግርግር በለኒ። ልዕሊ ማንም ግን እታ ስራሕ ክፈልጣ ኣይከኣልኩን። ዳግማይ ብምሕታት፣ "ሜሪ ሓፍተይ፣ እንታይ ድዩ እቲ ስራሕ?" ክብል ሓተትኩዋ። ንሕቶይ ምስ ሰምዐት ዓው ኢላ ብምስሓቕ፣ "ኣነ ናይ ደገ እየ ዝሰርሕ፣ ማለት ብሰልዲ ይሓድር" ኢላ ደርጓሐትለይ። "እንታይ ንስኺ ትመስሊ እሞ ትጋገዪ ኣለኺ ሜሪ" ኢለ ስንባደይ ገለጽኩላ። "ኣንታ እንታይ ትብል ወደይ? እቶም ሚልዮናት ሓቒፎም ምሳና ዝሓድሩ ከማን ዘይተገረሙስ ብኣይ ኣይትገረም ዝሓወይ። ዳሕራይ ከኣ ነዛ ዓለም መኒነያ እየ። ክንደይ ሰብ መኪና፣ ክንደይ ሰብ ቪላታት ሓቲቶምና። ግን ምስዚ ህይወት ይሕሸኒ ኢለ ኣብየዮም።" ኣስናነይ ነኺሰ ኣፈይ ብምኽፋት፣ "ሜሪ ሓፍተይ፣ ሕሉፍኪ ዘክሪ፣ ህይወት ኣቦኺ ስኢንኪ፣ ህይወት ኣዴኺ ኣብ ቤት ማእሰርቲ፣ ህይወትኪ ድማ ኣብ ፈቐዶ ሆቴላት ትጋገዪ ኣለኺ። ኣነ ከም ዝመስለኒ ክንደይ ሰባት ሓቲቶምኒ ኢልክኒ፣ ግን ምስ ዋላ ሓደ የለኽን።" ዕረፍቲ ክኾነኒ ኢለ ቢራይ ብምምዓግ ኣብ ትዕንድረሉ ህይወት እቲ ዝኸፍአ ሕማም ኣሎ። ከምኡ እውን ኣቦኡ ዘይፍለጥ ዕሸል የጋጥመካ። ስለዚ ነዚ ህይወት ትቕጽልዮ ዘለኺ እንተተቋርጽዮ ይሕሸኪ። ሜሪ ሓፍተይ፣ ኣነ ከም ዝርድአኒ ብዕድልኪ ትጻወቲ ኢኺ ዘለኺ። ስለዚ ነዚ ረሳሕ ህይወት ናብ ጓሓፍ ደርቢኺ ሓድሽ ህይወት ድለይ ኢለ ዘረባይ ብምዕጻው ማዕዳይ ዝሃብኩ ሜሪ፣ በቲ ዝሃብክዎ ሓሳብ ኩሉ ነገር ክትገድፎ ምዃና፣ ዓመት ኣዲኣ ክትገብር ላዕልን ታሕትን ከም እትብል ጣዕሳኣ ገለጸትለይ። ነታ ብጓይላ ዋዕዋዕ ትብል ዝነበረት ባር መሪሕ ድማ ናይ መወዳእታ ዕለታ ብምዃና ርእሳ እንዳነቕነቐት ንባር ከም ዘይትኣቱ ብመልሓሳን ብርእሳን ብምግላጽ ተታሒዝና ንሜዳ ኤርትራ ብምባል ቁሩብ ካልኦት ዕላላት ብምዕላል ኣብ ቀጻሊ ርክብና ብቴሌፎን ምዃኑ ብምርድዳእ ሓቒፋ ምዕጉርተይ ብምስዓም ቻው እያ ዝበለትኒ። ካባይ ክሳብ ትርሕቕ ብምምዕዳው ደቂ ሰባት ብሽግራቶም ምኽንያት ኣብ ብዙሕ ነገራት ከም ዝዋፈሩ ዝሕብሕቦም ኣካል እንተዘየለ እውን ከም ዝበላሸው እየ ዝተገንዘብኩ። ካብቲ ቁሩብ ደቃይቕ ጠጠው ኢለላ ዝነበርኩ እልይ ብማል ቁጽሪ 12 ኣውቶቡስ ተሰቒለ ንገዛይ ዘበልኩ። ተፈጸመ። ሰላም ክቡራት ኣሕዋተይ፣ ከምቲ ልሙድ ርእይቶኹምን ሞራልኩምን ከምኡ እውን ደገፍኩም ኣይፈለየኒ። ጸሓፊ ፍትዊ ስምዖን ወዲ ቁስሙ።